ክመርጽ መን ገዲፈ ኣብ ልበይ ዝተኸፍለ ሕልፊ ሰብ ገይረ ላለይላለ ምስ ሓደ ኸይከውን ንኽልተ ኣፍቂረ። መሳንይተይ ክልተ ሓደ ዘይፈልዮም እንዶ ኾይነ ሰሲዐ ድየ ተገዲደ ከይመጻኒ ደኣ ዝገደደ ሰሲዐ ድየ ተገዲደ ከይመጻኒ ፈሪሐ ዝገደደ መሳኒተየ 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 ናናናየ መሳኒተየ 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 መሳኒተየ። መን እዩ ዝኾነኒ ህይወተይ ዘቕስነኒ ሕልመይ ዝፍጽመለይ ድሌተይ ዝኾነለይ ዝዓለም ዘይተምርጽ ትበቃ ዘይትፈልጥ መንጎ መንጎ ከይተርፍ ብሓዲኡ። ሄሉ ጓለይ፣ ደሓን ዲኺ? ምሳኹም ዶ ደሓን ኣለይ? ዋ። ንሕና ደኣ እንታይ ጌርናኪ? ብዙሕ፣ ብዙሕ። ህዋ፣ ንምንታይ ኢኹም ሰላም ገይረ ክነብር ዘይትገድፉኒ? ስለምንታይ ኢኹም ኣብ ህይወተይ ጣልቃ ኣቲኹም ዕንቅፋት ትኾኑኒ ዘለኹም? ወላ ሓንቲ ክርድኣኒ ኣይከኣለን። ዋ፣ ደሓን ዲኺ? ሓሚምኪ ኢኺ? እንታይ ኢኻ ሃለውለው ዘብለኪ ዘሎ? ዝሓመምኩም ንስኹም ኢኹም። ኣነ ወላ ሓንቲ ሕማም የብለይን። ዋ፣ ኣነስ ኤፍሬም ሕራይ ከይበልኩስ ሕራይ ኢላትካ ኢልኪ ክትነግርዮ? ኣንቲ ሜላት ጓለይ፣ እመጽእ ኣለኹ ምስ በለኒ ሰንቢደ ዝብሎ ምስ ጠፍአኒ ተሰኪፈ ከምኡ ኢለዮ። እዎ፣ እንታይ ዘሰክፍ ኣለኪ? እንታይ ዘሰክፍ ደለኪ እስከ ንገርኒ? እዚ ሰብ እዚ እኮ ባዕሉ ፈትዩ ገይርልና እምበር ገዲዱ ንዓ በጃኻ ግበረልና ኢሉ ዝተዛረቦ ሰብ የለን። ስቕ በሊ ስዲ። ካብ እስክስ እምበር ንሱ ዝሰደደለይ ዝሓገዘኒ እየ ትምህርትኺ ስጋዕ ትውድኢ እያ ምሂረኪ። እንታይ እሞ ጸገም ነይርዎ? ካብ መጀመርትኡ ብኻ ነጊርና። ከምዚ ነገር እዚ ከጋጥም ስለ ዝኽእልስ ክነግረና ነይርዎ። ካብ መሰረቱ ግደፍ ምበልናዮ ነይርና። ዋይ፣ ከምኡ ደኣ ትብልዋ? ኣይትገድፍን። እንቲ? ዋይ፣ ዋላ እንታይ ኢኺ ትመስሊ ዘለኺ? እንታይ ዓይነት ኣከዳድና ኢኺ ተኸዲንኪ? ካብ ከምዚ ኢልኪ ትኸዲ ግዳ ንብለኪ ዘለና ዘረባ ዘይትሰምዒ። ኢልስ መሓዝተይ ማማሲ፣ እንታይ ዝኾንክዎ ነገር ኣሎ ድዩ? ቅድሜኺ ጸሓይ ከም ዝረኣኹ እባ ኣይትረስዒ። ሕጂ ግን ድሕሪ ጽባሕ ክመጽእ ስለ ዝበለ በጃኺ እዛ ጓለይ ሕራይ በልና። ፈጺሙ ኣይከውንን እዩ። ኢሂ ስለምንታይ? በጃኺ እባ ግደፊ፣ ክትሕምኒ ዲኺ ደሊኺ? በቃ ኣይከውንን እዩ። ድሓር ከኣ ኣነ ካብ ብልበይ ዘፍቅሮ ሰብ ኣለኒ። እ? እንታይ? ካብ መዓስ? መን እዩ ኸ? እንታይ ዘሰንብድ ኣለኪ? ሰብ ዶ ኣይኮንኩን? ኣነ ሰብ ክፈቱ፣ ሰብ ከፍቅር ኣይክእልን? ኣቲ መሕፈር። እዚ ኩሉ ከርተት ኢለ ዕብየሲ፣ እዚ ክትፈድይኒ? ኣነ ግን ብጣዕሚ ዝገርመኒ ዘሎስ፣ ስለምንታይ ናጽነተይ ዝኽልከል ኣነ? ዋ፣ ኣነ ብምርጫይ ክኸይድ ኣይክእልን? ግድነት ኣብቲ ናትኩም ምርጫ ክኣቱ ዘለኒ? ዋይ፣ ኣንቲ ምህርቲ እናበልኩኽሲ በቃ ከምዚ ኮንኪ? ኣንቲ ኣነ ደኣ ሓጋዚት ኣዲኣ እምበር መጓየት ኣዲኣ ኢለ ዘይሓሰብኩኺ። እወ ኣነ። በጃኺ ኢለኪ ግደፍና። ድሓር ከኣ ንዓይ በዚ ትፍረድኒ በጃኺ ኢለኪ። ኣነ ምርጫ ክገብር ደሊ። ምርጫኺ ደኣ መዓስ ጠፊእኒ? ፈሊጠዮ እኮ ኣለኹ። ደሓን ግን የቐንየለይ እዛ ጓለይ። እቶም መሓዙተይ ትብልዮም ከኣ ከም ዝጻወቱልኪ ፈሊጠ ነይረ። ግን ደሓን ጋሕ ክብለልኪ እንዴ ክገፍሐልኪ እዩ ዝገዛ። በጃኺ ኢለኪ ግደፍና። ማራ በዚሑ እምበር። እንታይ ተካል ዕድል እዩ ወዲ እዝስ። ስቕ በሊ ትዕረምርምለይ። ስቕ በሊ። እንታይ ሳልሳይ? እወ ሳልሳይ፣ ሳልሳይ ወዲ መጺኒ። ጭንቀት ገይረ እኮ። ዋ መሓዛይ፣ እንታይ ድዩ መደብኪ? ትካል ኣወዳት እኮ ተቐይርኪ። ትማሊ ኸባ ከመይ ኣምሲኺ? ውይ፣ ኣቲ ናቱ ደሓን እዩ። በትን በትን ኢለ እኮ እታ መዓልቲ ሓሊፈያ። ምስ ክልቲኦም የሕሊፈያ ቫለንታይን ጥራይ ከይትብልኒ መሓዛይ። እወ፣ ምስቲ ሓደ ቀትሪ፣ ምስቲ ሓደ ምሸት። ዓድል ከጽልኣካ እቲ ህይወት፣ እናተሸቑረርካ ምንባር። ፎእ! ግድን እዩ መሓዛይ፣ እዚ ደኣ መጀመርያ ትሓስብሉ ዝነበርኪ ጉዳይ እዩ። ኣቲ ንሱስ ደሓን ነይሩ። በጃኺ ኣስገደ ኣምጽእኒ በጃኺ ኢለኪ። እዚ ኤፍሬም ዝበሃል ሰብ ጽባሕ ንግሆ ናብዛ ዓዲ ክኣቱ። እንታይ ክገብር ወላ ሓንቲ በቃ እንድዒ ሕርብት እኮ ኢልኒ። ኣይትበልኒ፣ እቲ ሳልሳይ? ውይ፣ ኣቲ ሮዘይ በጃኺ እስከ ስኺ ኣይትላገጺ። እንዲ ትሕግዝንስ? እወ ኣነ መሓዛይ እንታይ ክትገብርዮ? ግን ናይ ደገ እዩ ምሽ? እወ፣ ናይ ደገ እዩ። እሞ ነዘን ናይ ኣፍ ደገ ኣወዳት ሻሕ ዘይተብልየን? ውይ፣ ኣነ እባ ግድድ ካባኽስ ጽቡቕ ምኽሪ ምጽባይ። እዋይ፣ መሓዛይ ከኣ ወደይ፣ እንታይ ወደይ መጸጸጽ? ገዛኽን ህይወትክን ትቕይርሉ መንገዲ ዘይተናድዪ? ኣቲ ሰብ ደሓን ዲኺ? ወይስ ማዘር ረኺባትኪ ነይራ እያ? ማማ ረኺባትኪ ነይራ ምሽ? እዋይ፣ ወሪድዋ ማማ ትርሓስ። ገዛኹም ካብ ዘይከድኩማ ነዊሕ ኮይኑ ኣሎ። ማዘር፣ ማዘር ሽኮር፣ ሽኮር፣ ማዘር ሽኮር፣ ሽኮር፣ ሽኮር። ከመይ ኣምሲኹም ማዘር? ሎማዓንቲ ከም ሎሚ፣ ከም ሎሚ ብህይወተይ ሙሉእ ተጋግየ ኣይፈልጥን። ስዲ። ኣንታ ጃምቦ ወደይ፣ ኣበይ ኣምሲኻ መጺኻ? ኣበይ ሓዲርካ ክትብሊ ዲኺ ማዘር? ክትሓድር ምዃንካ ደኣ ነጊርካኒ እንዲኻ ኔርካ። ስዲ፣ ስዲ። ጌጋ። ጌጋ። ኣንታ ጃምቦ ወደይ፣ ኣበይ ኢኻ ኣምሲኻ መጺኻ? ኣይናፈቅክንን እንድየ። ክትሓድር ምዃንካ ደኣ ነጊርካኒ እንዲኻ። ዋይ፣ ሸኪከ ከለኹ ደዊለልኪ ነይረ። ዋይ። ዋይ፣ ኣንታ ኣበይ ኢኻ ከተዕልየካ ኣምሲኻ ኣንታ ኣቤል ወደይ? ዋ፣ እዚ ድዩ ማዘር? ኣቤል ወደይ ዲኺ ግን ዋላስ ተጋግየ ሸጊጎ ኮይነ ጃምቦ ኢልኪ? ድራር ዶ ከቕርበልካ? ግን ሽሮ እያ ዝወደይ። ኦ፣ ሕራይ ማማ። ካብ ሎሚ እንጀራ ኣደይ ኣሜን ኢለ ዝበልዓሉ እምበር ዘማርጸሉ ወይ ዘማርረሉ ግዜ ኣይኮነን። ኦ፣ ተለቢሙለይ ድዩ ዋላስ ናይ ስኽራን እዩ? ኡፍ፣ ኣቲ እንድዒ በጃኺ ኢለኪ እንታይ እሞ ክብል ደኣ? ወይ ኣቲ ኣነ እኮ ጭንቀት ገይረ። ውይ። እሞ ግድን ድዮም ኢሎምኺ ገዛኹም ከ? ኣቲ ዳርጋ ማማ እኮ ጨቅጨቃትኒ በቃ። እሱ እዩ ጽቡቕ ናብራ ከንብረኪ ዝኽእል፣ እሱ እዩ ክጠቕመኪ ዝኽእል፣ ገለ መለ። ኣይ። እሳ ሓቂ እያ። ወላይ ስለ ዝኾነት ሓልዮት እዩ ዘዛርባ ዘሎ። ውይ፣ ኣትግደፍኒ ብስከ በጃኺ ኢለኪ። ኣነ ሮዚ ካብ ሕጂ ኣትርድኣኒ ኣላ። እዚ ወዲ እዚ ጽባሕ ንግሆ ድሕሪ ኣትዩ ክንደይ ናይ ገዛይ ኮፍ ከይብል። መሓዛይ፣ ከምኡ ትበል፣ ናበይ ደኣ ክትከዲ? ሕጂ እሞ ኮፍ ኢልኪ ምስ ማማ ትርሓስ ምዝራብ እዩ ዝሕሸኪ። ስማዕ እንድዮም ኣብዮም ሮዚ፣ ከይትሓወይ ከኣ ጽልእለይ። እሱ ክበልዕ ክብል ንዓይ በቃ ግዴታ ዘይኮነ እኮ እዩ ዝብለኒ ዘሎ። እሞ መሓዛይ፣ ነዞም ክልተ ደቂ ኣቢልኩም ከም ሽጣራ ጌርኪ ሻሕ ኣብልዮ። ብድሕሪኡ ምስ ኤፍሬም ቀሲንካ ካብዚ ዓዲ ትወጺ። ምሽ ዶ? ንስኺ እኮ ገዲፍክኒ። ደሓን ምኽሪ ክትረፈኒ መዓረይ። ጽባሕ ንግሆ እሱ ምስ መጸ ባዕለይ ከረኻኽበሉ እየ። ዋይ ኮድ። ደሓን መሓዛይ፣ ኣይትሕረቒ እሞ ሕጂ። ወይ፣ እስከ ብቻ ግደፍኒ። ኣነ ተጨኒቐ ቁም ነገር ዛረብ ከተማኽርኒ ኢለ ንስኺ ከኣ ላግጺ ህውተታ። ኣቲ ሜለይ፣ እሞ እንታይ ደኣ ክብለኪ? ኣነ ደኣ ከዘናግዓኪ እንዳለይ ሓሲበ። ዋይ ሓፍተይ መዓረይ የቐንየለይ። ምዝንጋዕ ከምዚኣ ኮይናስ ትትረፈኒ። ኣበይ ክኣቱ ገዛ? ዋ፣ ኤፍሬም ናይ ዝኣትዎ ገዛ ከኣ ፈሊጠ ኢልክኒ? እንድዒ። ደሓን፣ ገዛኹም እኳ ኣይኮነን። መሰከፈኪ ነይሩ ገዛኹም እንተዝኸውን ነይሩ። ኣቲ ማማ ዓቢ ትምህርቲ እንድየ ወሲደ፣ ምሽ ነጊረኪ። ኣነ ኸኣ ዝሰኣንክዎ የብለይን፣ ኢደ እግሪ ኣለኒ። ተመስገን ምባል ጥራይ ካብ ሎሚ። እሰይ ዝወደይ። እወ፣ ተመስገን ምባል እዩ። ተመስገን ትብል ተኾንካ ኸኣ ፈጣሪ ዘይውዳእ እንጀራ እዩ ዝህበካ። ኡፍ፣ ተመስገን ደኣ ንበል። ሓንቲ ተመስገን ዘይትብል ዋጭል ሓፍትና ደኣ ኣላትና እምበር። ኣበይ እያ ዘላ? እዋይ፣ ኣታ እንድዒ፣ ሓፍትኻሲ ምስማዕ ኣብያትና እያ ዘላ። ስቕ ኢላ እያ ገጭገጭ ትብል። እንታይ ገፊእኒ ደኣ? እንታይ እሞ ክብል እየ? ወይለ፣ ኣንታ እቲ ናይ ኤፍሬም ጌስት ሃውስ ከ እንታይ ጌርካ? ዋይ፣ ኤፊ ሽኮር? ሒዘሉ፣ ኣቐዲመ እንደ ሒዘሉ፣ መፍትሑ ምሳይ ኣሎ። እሰይ ዝወደይ፣ ጽቡቕ። እሞ ከቕርበልካ ድራርካ። ሕራይ ባቢ ሽኮር። እንካ በል ጃምቦ ወደይ ተሓጸብ እሞ። ሕራይ ማዘር። ወይለከ። ኣታ ጃምቦ ወደይ። ኢድካ እምበር እግርኻ ዶ ተሓጽብ ኢለከ። ዋይ ማዘር፣ ኢደይ መሲልኒ፣ እግረይ ደይ። ዋይ። ዋይ። ኣንታ እግርኻን ኢድካን ስጋዕ ምፍላይ ትስእን ኢኻ ሰቲኻ? ኡፍ፣ እንደ እንታይ እሞ ፈሊጠ። እሞ ማዘር ከመይ ኣለኹም? ጽቡቕ፣ እግዚኣብሔር ይመስገን ደሓን ኢና። ንስኻ ኸ ደሓን ዲኻ ኤፍሬም ወደይ? ኣምላኽ ይመስገን፣ ንሕና ጽቡቕ ኢና። ሕራይ፣ እንኳዕ ብሰላም መጻኻ ኸኣ። Thank you። ጃምቦ ዓርከይ፣ ንስኻ ከመይ ኣለኻ? ቤላ፣ ነመስግኖ። ነብስኻ ገለገለ ዓይነት ኢኻ ዘለኻ፣ ጅም ትሰርሕ ዲኻ? ኦይ፣ ጅም ትሰቲ ዲኻ ክትብል ዲኻ? እምበርከ ናይ ብሓቂ ጅም ኣይትሰርሕን ኢኻ? ጅም ደኣ ኣይሰርሕን እየ፣ ግን ቦርሳ ሒዞም ጅም ዝሰርሑ ክሓልፉ ከለዉ ገለ ሪኦም ምሽ ኣፈይ ማይ መልኣኒ። ሽዑ ሙሉእ መዓልቲ ክልዝ ዝውዕል። ባዕ፣ ግደፈና እንዶ ናይ ጅም ኣይትሓክየና። ጅም ግን ግድን ክትጅምር ኣለካ። ማለት፣ ገንዘብ ገለ ካባይ እንድዩ፣ እንደገና ፕሮቲን የድልየካ እዩ። ኣነ ዝሰርሓሉ ፕሮቲን ስለ ዘሎ ከኣ ገድፈልካ እኽእል እየ። እዎ፣ ኣነ ከኣስ ፋዘረይሲ ኣበይ ዝርከብ ኢለ ዝተሻቒለ ነይረ። ለካ እስኻ ኢኻ ፋዘረይ። እዋይ። ኣንታ እዚ ዘረባ ጥራይ እዩ ዝፈልጥ። ክበዞ መዓት እዩ። እዋ። ካብዚ ንስኻ ከኣ ክንደይ ኢና ጌርና። ሓቅኹም ኤፍሬም ወደይ፣ ኣበይ ክተርክቡሉ ምስ ስራሕ? እንታይ ደኣ? ሜሎ ኸ ደኣ የላን? ኣላ፣ ትመጽእ ኣላ፣ ክትመጽእ እያ። መጽያ ዝወደይ። ኣነ ኸኣ ክትቅበለኒ ብጣዕሚ እየ ሃረር ኢለ ነይረ። ጥዕናኣ ኸ ደሓን ድያ? ደሓን እያ፣ ደሓን እያ፣ ጽቡቕ ኣላ ዝወደይ። እወ፣ ኣነ ኸኣ ምድላዋት ናይ መርዓ ገይረ እየ መጽየ። ጽቡቕ፣ ጽቡቕ ኤፍሬም ወደይ። ቧእ፣ መርዓ ደኣ እሞ ቋብቋብ። እዋ፣ እዋ፣ መሪዋ፣ መሪዋ፣ ክነብላ ኢና ሸኻል ዓርከይ። ሓሰብካያ ኢኻ። እ? ተስፋይ ካባኹም እዩ። ገንዘብ ካባይ፣ ኩሉ ነገር ከኣ ካባኹም ዝዓዲ ኣነ ይፈልጦን እየ። እዋ፣ ገንዘብ ተሎ ከኣ ኣብዚ ዓዲ ደኣ መታይ ኢኻ ዛረብ ዘለኻ? ካብ ኩሉ ቅሰን፣ መንገዲ ቅሰን፣ ኣጆኻ። ቋብቋብ እያ። ኣለና ባዕልና። በርዚ ኣቤለ፣ እዋ፣ እዋ፣ መሪዋ፣ መሪዋ፣ ኣስትያና ስዋ። ገለ ዜማ ነበር። ናትካ ትከውን ቋብቋብ። ኣላ። እዋ፣ እንታይ ኢኻ ዛረብ ዘለኻ? ናይ ሲካይ፣ ሲካይ ይብል ነይሩ። ጃምቦ፣ ጃምቦ። ማዘር። ንዓ ዝወደይ ሓንሳብ። በቃ፣ ኾይ ስንቂ ኾይ ናይ በረ እውን ከስምዓካ እየ። መዓት ኣረኒ። ቤላ ጌርና መርዓ ደኣ እንታይ ኢኻ ዛረብ ዘለኻ? እንታይ ማዘር? ጃምቦ ወደይ፣ እዛ ቆልዓ እንታይ ኮይና? ካብ ገዛ ወፂኣ ሓዲራ ዘይትፈልጥ? እምቧ፣ እንታይ እሞ፣ ኣነ ክንደይ ግዜ ደዊለላ ማዘር ትማሊ፣ ክንደይ ግዜ ደዊለላ፣ ዋላ ሓንቲ ግን ኣይትቕበላን ኣላ። ደሓን በል፣ ሕጂ ኸኣ ፈትነላ፣ ደውለላ እሞኒ፣ እ? ኩነታታ ፍለጥ። ኣነ ውሽጠይ ሕርር ኢለ ከለኹ እየ ከዕልል ጸኒሐ። በቃ ደሓን እሞ፣ ኣነ ከኣ እትየ እሞ ክድውለላ እየ፣ ደሓን ድሓር ጽቡቕ። ኪድ ሕራይ የዕልሎ። የዕልሎ እሞ ኣነ ምሳሕ ክቀራረብ። ሕራይ ዝወደይ። ኣሁ ሬድ ኦኔን ኤንድ ሮዝመሪ ሄር ኮንዲሽነር ካብ ዘይቲ ብላክ ሲድ፣ ዘይቲ ቀይሕ ሽጉርትን ማይን ካብ ዘይቲ ሮዝመርን ቅንፍርን ተዋፂኡን ተፀቒጡን ዝዳሎ ኮይኑ ብዝተፈላለየ ምኽንያት ዝተበላሸወ፣ ብሕብሪ ብሪላክሰርን ካልእን ዝደኸመ፣ ዝረግፍ፣ ዝሰባበር ወይ እውን ብተፈጥሮኡ ኣዝዩ ዓርጫጭ ጸጉሪ ርእሲ ምስ ዝህልወና ኣቐዲምና ብኣሁ ሻምፖ ተሓጺብና ክሳብ 5 ደቂቕ ንጸጉርና ቀቢእና ማሳጅ ምስ እንገብሮ ከም መግቢ ርእሲ ኮይኑ ትሕዝትኡ ዘጥፍአ ጸጉርና ክምለስን ህይወት ክለብስን ይገብሮ። ካብ ዝኾነ ይኹን ጎዳእቲ ኬሚካላት ንጽህንኡ ዝሓለወ ኦርጋኒክ ፕሮዳክት ብምዃኑ እውን ኣብ ጸጉርና ዝፈጥሮ ጸገም የለን። ፍርያት ኣሁ ኣብ ስኮትላንድ ዓባይ ብሪጣንያ ዝፈሪ ኮይኑ ክትገዝኡ ኾነ ከተከፋፍሉ ምስ ትደልዩ ተጠቒሱ ብዘሎ ኣድራሻና ክትረኽቡና ትኽእሉ። ብተወሳኺ እውን ኣብ ኩሉ ናይ ሓበሻ ድኳናት ተዘርጊሑ ብምህላው ገዚእኩም ክትጥቀምሉ ትኽእሉ። ኣቲ ሜለይ፣ በጃኻ ንገዛ ኺዲ። ዋ፣ ኣንቲ ኢኺ እስኺ ገዛ ክጻይ ይበልኪ ድየ? ዋ፣ እንዲ 10 ግዜ ደኣ እሞ ኪዲ ኪዲ ትብልኒ። ኣነ ጻይ ኩላይ ኣይበልኩኹም። ኣነ ንዓኺ ዝሓይሽ እየ ዝዛረብ ዘለኹ። በጃኺ ኢለኪ እስከ፣ ንነብሰይ ልዕለይ ዝሓልየላ የለን። ድሓር ከዓ ግድን ገዛና ክጥዕማስ ኣነ ነብሰይ ከወፊ ኣለኒ ማለት ድዩ? እወ ንሱ ደኣ። ኣዴኺ እኮ ንዓኺ ክትብል እያ ኣብ ክንደይ መከራ ህይወታ ወፍያትልኪ። ካልእ መማህርታ ደኣ ኣምጽእኒ የሉ? ኣንቲ እንታይ ኢኺ ንስኺ ወዲ? ኩሉ ነገረይ እንዳፈለጥክስ ከመይ ጌርኪ ከምዚ ትብሊ? ቀዳማይ ነገር እዚ ዕላማ ዘይብሉ ፍቕሪ ምስ በዓል ሄርሞን ጀሚርኪ ዘለኺ ኣቋርጽዮ እሞ። ኢሂ፣ ንምንታይ ዕላማ ኢለ ደኣ ዘቋርጾ? እዋ፣ ንምንታይ ዕላማ ዲኺ ጀሚርክዮ? ንኽልቲኦም ስለ ዝፈትዎም። ንኽልተ ስለ ዝፈተኻ፣ ንኽልተ ከተፍቅር ግን ኣባኺ ጥራይ እየ ዝርኢ ዘለኹ። ሓቅኺ፣ ሓድሽ እኳ እዩ። ኣነ ጓል ስለ ዝኾንኩ ከምኡ ርኢኺ ስለ ዘይትፈልጢ እምበር ኣብ ኩሉ ዓለም እዩ ዘሎ። ሕጂ ግን በጃኺ ኢለ ክግደፎ እንታይ ክትገብር? ኣቲ ጓል ኩሉ ገዲፍኪ ማማ ጥራሕ ትደውልላ። ዋላ ምስ ሮዛ ኣለኹ በልያ፣ ኩሉ ገዲፍኪ። ምኽንያቱ ኣበይ ኣላ ኣበይ ሓዲራ ኣላ ኢላ ትሻቐል እያ ዘላ። ለፍያ በጃኺ ኢለ ክትሻቐል። ምናልባት ከማን ተደንገጸትለይ ኣቲ። እዋ። መወዳእታ እንታይ ክትገብሪ? እንታይ ከም ዝገብር ወላ ሓንቲ ፈለጥኩን። ግን ብዛዕባ ነብሰይ፣ ምስ ነብሰይ ሃዲአ ክዛረብ ክውስን ደሊ ኣለኹ። እንታይ እሞ ክትሓስቢ? እንድዒ፣ ረጊአ ክሓስብ እደሊ ኣለኹ። ንነብሰይ ከየቕሰንኩ ስድራይ ከቕስን ኣይክእልን እየ። መጀመርያ ነብሰይ ክተሃዳድእ ኣለኒ። ነብሰይ ከህድእ እደሊ ኣለኹ። እሞ ንስድራ ዘቕስን ደኣ እዚ እንድዩ ነይሩ። ባዕልኺ ዘይኮንክን ገዛ ክራይ መኽፈሊ ስኢንና ተሸጋጊርና ኣብ ልቓሕ ኢና ዘለና ዝበልክኒ። እወ። እሞ እታ ሓንቲ ዕድል ንገዛ ክትቅይርላ ትኽእል እዚኣ ጥራይ እያ ዘላ እስኪ። እሞ ትርጉም እንድዩ ዘይብሉ ኮይኑ። ገዛይ ክቕይር እኽእል እየ። ፍቕሪ ተዘይብለይ ግን እንታይ እሞ ክገብር? ድሓር ከኣ ነብሰይ ከይዕገብኩ ከመይ ገይረ እየ ንዕኡ ክዕግብ? እዚ በለጽ እዩ። ኦ፣ እንድዒ መሓዛይ፣ ካብ ዘለኽዮ ጭንቂ ክትወጺ ዝኾነ ክትሓስቢ ኣለኪ፣ ካልእ ሳዕቤን ከይመጸኪ እንከሎ። እንድዒ ጓለይ፣ ኣነስ እንታይ ከም ዝገብር ጭንቕ ኢሉኒ ዘሎ። ደሓር ከኣ ጓል ኣንስተይቲ ብናታ ጻዕሪ ክትወጽእ ኣለዋ በሃሊት እየ። እምበር ምእንቲ ገንዘብ ኢላ ሰብ ገፊዓ ኣብ ዘይትደልዮ ዕላማ ክትኣቱ ትድግፋኒ። ኦ፣ ጀሚራ ከኣ እዛ ፍልስፍናኺ። ዋይ፣ መሓዛይ ከኣ፣ እዚ ፍልስፍና ኣይኮነን። ኣቲ ክንደይ ኣዋልድ ድየን ዘለዋ? ነፍቅረካ ኢና፣ ንፈትወካ ኢና ኢለን ኣብ ናቶም ሓሳብ ተሰማሚዐን ይኸዳ እሞ፣ ኣብኡ ምስ ከዳ ግን ናብ ካልእ ነገራት ይኸዳ። ይጠልምኦም። ዋላ ፈትየን ደኣ ከምኡ ይግበራ እምበር፣ እዚስ ብድዐ እዩ መስጣ ኣለዎ። እዎ፣ መሓዛይ፣ እዛ ጉዳይ ከባድ እያ። ናይ ግዳን ዝመጽእ። መጻኹ። ክሳብ ሕጂ እኮ ሕቶ ፍቕሪ ኣይመለስክለይን ዘለኺ። ሚለ። ናይ ብሓቂ? ናይ ብሓቂ ሚለ? ቴንክ ዩ። ኣይትፈልጥን ዲኻ? ቅድሜኻ ዶ ዓርኪ ነይሩኒ እዩ? ዋላ ኣነ ሚላ ሓፍተይ ብጣዕሚ ተሓጒሰ ኣለኹ ቫለንታይን ምሳኺ ስለ ዘብዕሎ ዘለኹ። ሜሉ። ኣቤት። እንታይ ትሓስቢ ኣለኺ? ርሑቕ ጌሽኪ። ኣይ፣ ወላ ሓንቲ። ኣዝየ እኮ እየ ተሓጒሰ። ማለተይ፣ ምስ ሓተተንስ እንቋዕ ሕራይ በልክዎ እየ ኢለ ክሓስብ ጸኒሐ። ኣይ ከማይ ሚሊ፣ ልዕሌኺ ኣነ እየ ተሓጒሰ ዘለኹ። ብጣዕሚ ተሓጒሰ ኣለኹ በቃ። ናኦደይ፣ ማዕረ ክንደይ ኢኻ ተፍቅረኒ? ዋእ፣ ማዕረ ክንደይ እሞ ክብለኪ እየ። እንድዒ፣ ገሊጸ ከማን ኣይውድኦን እየ። ማለት ክገልጾ ኣይክእልን እየ። ሄሎ ሄሪ። ናኦድ፣ ሰላም ድዩ? ሰላም እዩ። ሜሉ ኣላ ድያ ምሳኻ? የላን። ደዊለላ ነይረ ኸኣ፣ ቴሌፎና ኣይሰርሕን እያ ዘላ። እምባ፣ ኣንታ ናበይ ደኣ ኸይዳ ወደይ፣ ኣሻቒላትና እኮ። እንድዒ፣ ኣነ ኸማን ክድውለልካ እንዳበልኩ፣ ኣዲኣ ደዊላትለይ ጸኒሓ። ንዓይሲ ጃምቦ ሓዋ እንድዩ ደዊሉለይ ጸኒሑ። እምባ፣ ኣበይ ደኣ ኣትያ ትኸውን ወደይ? እንድዒ፣ እንታይ እሞ ክብል እየ? ምናልባት ዶ ናብታ መሓዛኣ ኸይዳ ትኸውን? ዋ፣ ናብኣስ ደዊለ ነይረ እንድየ። ቴሌፎን ኣይተልዕልን እያ ዘላ። ደሓን በቃ። ኣነ ደጋጊመ ክፍትነላ እንድየ፣ ዝኾነ ተሎ ሓድሽ ነገር ከኣ ክነግረካ እየ። ጠዋል ዝዓርከይ። በቃ እሺ፣ ቻው። እወይ ኣነ ጓለይ፣ እወይ ኣነ ጓለይ፣ ኣታ ኤፍሬም ወደይ፣ ኣበይ ኣትያ ትበሃል? እዋይ እንታይ እዩ ዝገብሮ? ደሓን ማዘር፣ ኣጆኺ። ተረጋግኢ እሞ ግን ምሳኺ እንታይ ኮይና ነይራ ድያ? ወላ ሓንቲ። ካብ ገዛ እኮ ወፂኣ ሓዲራ ድያ ትፈልጥ? እውይ ኣነ ጓለይ። እሞ ዝኾነ ነገር ክንገብር ኣለና። ወላ እንዳ ፖሊስ ዘይንሕበር። ውይ፣ በስመ መንፈስ ቅዱስ። ዝኾነ ኣጋጢምዋ ከይከውን። ኣይ፣ ትፈሎ፣ ትፈሎ ኤፍሬም ወደይ። ብሰላም ባ ትህሉ ትኸውን እዛ ጓለይሲ። እውይ ኣነ ጓለይ። ይቕሬታ ማማ። ኣነ እውን ክቱር ሻቕሎት እኮ እዩ ከምኡ ዝገብረኒ ዘሎ። ወይ፣ ኣታ እንታይ ኢና እሞ ንገብሮ? እዋይ፣ እንታይ እዩ ዝገብሮ? ደሓን ኣነ ምስ ተኻእለኒ መጠን ክደልያ ክፍትን እየ። ሕጂ ደሓን ተረጋግኢ። ኣታ ኤፍሬም ወደይ፣ ገለ ደኣ ካብዚ ዓዲ ናብ ካልእ ዓዲ ከይዳ ከይትኸውን? ክትከይድ ሓሳብ ነይርዋ ድዩ? ኣይ። ክኸይድ ኢላትክን ነይራ? ከምኡ ሓሳብስ የብላን። ንሳን ትምህርታን እያ ነይራ። እንድዒ ሕጂ ግን፣ ሕጂ ግን። በቃ ደሓን ኣነ ክኸይድ እሞ ዝኾነ እንተልዩ ደዊለ ክነግረኪ እየ። ራይስ ወደይ ግድ፣ ኣነ ኸኣ ገዛ ክኸይድ እየ። ንምንታይ ኣብዚ ዘይትጸንሒ? እንታይ ኣሎ ድዩ? ደሓን ገዛ ኸይድ፣ ገዛ ኸኣ ርኢ ከብሎ። ከብሎ። ናይ በል ኣነ ከለኹ ከብጽሓኪ። ኣይ፣ ኪድ ደሓን ንስኻ ስራሕካ ግበር፣ ኣነ ቀስ ኢለ ክኸይድ እየ። ነነ ማማ፣ ደሓር እቲ መንገዲ እኮ ርሑቕ እዩ። ንዓኺ ኣብጺሐ ናብኡ ገይረ ስራሕ ይገብር። ሕራይ በል ዝወደይ፣ ሕራይ ንዓናይ ብሩኽ። ብነጸላይ ክርኢ። ሕጂ እውን ካብ ትካል ኣጎር ሓድሽ ብስራት ኣዳሊና ኣለና። ብሓንቲ ዘይቲ ዝፈለመ ፍርያትና ናብ 46 ፕሮዳክት ከም ዝበጽሐ ብሓጎስ ነበስረኩም። ኣጎር ዘይቲ ከም ዝፍለጥ 16 ባህላዊ ፍርያት ዘለዎም ኣዝርእቲ ኣቃሚሙ ዝተዳለወ ዘይቲ እዩ ነይሩ። ሕጂ ግን ንጠለባትኩም ከም ዘለዎ ወሲድና 16 ዓይነት ቀመማት በበይኑ ኣዳሊናልኩም ኣለና። ብመልክዕ ጭቃ ዝተዳለወ ሽዱሽተ ፍርያትና፣ ዘይቲ ጋባ፣ ዘይቲ ኣዝማሪኖ፣ ዘይቲ ኮኮናት፣ ዘይቲ ኣቨካዶ፣ ብሓንሳብ ናብ ቆርበትና መልት ዝገብር ተጸቒጡ ምስ ጥዑም ባህርያዊ ጨንኡ ዝተዳለወ እዩ። ኣይትሰከፉ፣ ካብ ኬሚካል ወጻኢ ኦርጋኒክ ከም ዝኾነ ክተረጋግጹ እውን ንሕድሕዱ ባዕልኻትክን ኣቃሚምክን ብመልክዕ ኮክቴል ኣዳሊኽን ንጨጉርኽን መግቢ ክትምግብኦ ትኽእላ። ኣብ ኩሉ ናይ ሓበሻ ድኳናት ብዘይ ዝኾነ ጸገም ክንረኽቦ ንኽእል። ከምኡ እውን ኣከፋፈልቲ ኣድራሻና ተወከሱ። ኣጎር ምስ ሓድሽ ፍርያት። ወለላ መዓር ሽታ ጽጌረዳ፣ ነዊሕ ጸጉራ ብርለ ክሳዳ። ወለላ መዓር ሽታ ጽጌረዳ፣ ነዊሕ ጸጉራ። ኣብቲ ጥሙትና ኣለዉ እዞም ሰብ። ጃምቡል። የኔ ሚጥሚጣ። እኔ ሚጥሚጣ? ኣታ ኾረ፣ ማዕሩት ሽኮር። ኣይትኾርዩ ባ ቤላ ምስ ጸኒሕና? ኣይ፣ ዲማ ዝም ብዬ ሳትቀጣ አላልፍም። እንታይ ትቕጻዕ? እሺ፣ ምን ትቀጣለህ መሰለህ? አንድ አማርኛ ዘፈን ትዘፍንልኛለህ? ዋ፣ ኣምሓርኛ ከመይ ጌርና ካልእ እንታይ ነገር ይኣዝዝና? እሺ፣ አትዘፍንም? ዋ፣ ኣይክእሎን እየ። እሺ። ዋ፣ ደሓን መድሓን ኣይትኾኒ ደሓን፣ እንታይ እሞ ደሓን ደርፊ ደኣ እኮ ንሰምዖ ኢና። ፍትኒ። ፍትኒ። እጠጡ በረደኝ፣ እጠጡ በቀን በፀሐይ፣ እጠጡ ናፍቆትሽ ዛሬስ፣ ዛሬስ ካይኔ ባጣሽ፣ ዛሬስ። ዋ፣ እቲ ኣሪና ኣይፈጦን ወላ ሓንቲ። ንግዳ እናስለኛ። በጣም ጎበዝ ነህ። ዋ። ኣቲ ስቕ ኢልክ እንደ ሰኪት የለ ሞራል እንዴት አብኒ? አውቄ ነው ማለት እኮ አማርኛ አልችልም የምትለው። ከእኔ ጋር ብቻ ነው የምታወራው? ኣይሰምዓክን የለኹ ዛረብ የለኹ እሞ ኣይክእሎን እየ ግን ኣምሓርኛ ትኽእል ኢኻ ትብተሊ። እዚ ኸማን ደርፊ ሰሚዕና፣ ደርፊ ደኣ ንሰምዕ ኢና እምበር እንታይ ደኣ እሞ። ሰምዖ ኢና፣ ዋስ ትግርኛ፣ ኣምሓርኛ ገለ ደኣ ሰማዕና ገለ። ብኸምኡ ኢና። ወይኔ ጃምቦይ። እንዴ፣ እኔም ጌታን ተማ መስፈን አለብኝ። ኣቲ ማማይ ሓሸክን? ደሓን እየ ኣቦ ወደይ፣ ሕጂ ደኣ ደሓን እየ። ኣይትጨነቂ ኻ በጃኺ፣ እዚ ጭንቀት እኮ እዩ ደሕመኪ ዘሎ። እንታይ እሞ ክገብር ኣንታ ኣቦ ወደይ? እዚ ገዛ ክራይ ከኣ ንህላካ ናይ ሽዱሽተ ወርሒ ተኣኪቡ። ኣነ ኸኣ ክሰርሕ ከምዛ ትርእየኒ ሓሚመ። ደሓን እሱ ደኣ ንዓይ እውን እኮ ረኺብኒ ነይሩ እቲ ዋና ገዛ። ኣነ ኸኣ ተዛሪበ እየ። በጃኻ ኢለካ እዛ ወርሒ እዚኣ ትጸበየና። ዝኾነ ክንገብር ኢና ኢለ እየ። ኣይፍለጥን እዩ ከኣ ሜሉ ተራኸብናያ ክሳብ ሽዑ ኢለ እየ። ኣንታ ንዓይስ መጺእኒ ነይሩ እንድዩ። ኣብዛ ዓራት ደቂሰ እናረኣየኒ እኳ ኣብዛ ውሽጢ ወርሒ ተዘይከፊልኩምኒ ገዛይ ግደፉለይ ኢሉኒ። ኣነ ኸኣ ደሓን ይኣኽለና እዩ። ሽዱሽተ ወርሒ እኳ ተጸቢኻና ኢለ። እዚ እኳ ብሩኽ ኮይኑ። ኣቲ ማዘር፣ ንኤፊ ዘይትነግርዮ። ቅድሚ ሕጂ ምሽ ልቓሕና ባዕሉ እዩ ዝኸፍለልና ነይሩ። ኣንታ ጃምቦ ወደይ፣ ተሰኪፈኒ ከመይ ኢለ ክዛረቦ። ሓካ ምስዚ ናይ ሜላት ተጨኒቑ ስለ ዘሎሲ፣ ድዒ ክዛረብ ኣይከኣልኩ። እወ፣ እሱ ደኣ ሓቅኺ። ግን እንተትነግርዮ ነይርክስ፣ ካልጥረፍ ምሓገዘና ነይሩ። ግን ደሓን፣ ኣነ ስራሕ ክጅምር እየ። እዋእ፣ ወሪድካ። ንስኻ ደኣ ክትጅምር ዘይለመድካዮ? ደሓን ጃምቦ ወደይ ትጨነቕ። ክሓዊ እንድየ ንሕዊ ምስ በልኩኻ ንባዕለይ ክጅምር እየ ስራሕ። ኣቲ ማማ፣ ክሳብ ዝኣኽለኪ የዕቢኽና እንድየ። ሕጅስ ንሕና ኢና ክንክሕሰኪ እኮ ዝግባኣና። ደሓን ደሓን ዝወደይ ከምኡ ትብል። ብዙሕ ከይትጨነቕ። ተመስገን ንበሎ ንፈጣሪ ትብል ነበርኪ ማማ፣ ሓቅኺ እዩ። እታ ዘማርራ ዝነበርኩ ሽሮ ናይ ገዛና ሕጂ ተረዲእኒ ኩሉ ነገር። እወ ዝወደይ፣ ተመስገን እንተኢልካ ካብኡ ዝኸፍእ ኣይመጻካን። ፈጣሪ ኸኣ ክፍትነካ እምበር ክውጽዓካ ኢሉ ሽግር ኣይህበካን። ተመስገን ኢልካ እንተሓሊፍካዮ ብሉጽ ብርሃን እዩ ዝህበካ። ሓቅኺ ማማየ፣ ንስኺ ጥራይ ኣይትጨነቕለይ፣ ብኣኺ ኢና ተስፋ ንገብር። ኣቦይ ተዝህሉ እኮ እንዳበልኩ እየ ኩሉ ግዜ ዝሓስብ። ይህ ንምንታይ ደኣ ከምኡ ትሓስብ? ማለት ኣቦ ዘለዎም ሃፍታማት ኩሎም መኪና ዝሓዙ ገለ እዮም። ሓቂ ዘረባ ኣነ ኸኣ ኣቦይ ዘየሎ ኮይኑ እምበር ፋቻይ ከኣ መኪና ምዝዋር እያ ነይራ። በዓል መኪና ክኸውን እዩ ነይሩ። ጃምቦ ወደይ፣ በዓል እግሪ ምዃንካ ኸኣ ተመስገን ክትብል ኣለካ። ከምዚ ናትካ ዘይረኸበ ብዙሕ እዩ ሰብ። ኣላ ማዘ፣ ከስሕቐኪ ኢለ እምበር ተመስገን ምባል ደኣ ጀሚረዮ ኣለኹ። ይመላኣለይ ደኣ እምበር። ኣታ ጃምቦ ወደይ፣ እቲ ሓኪም እኮ ወረቐት ኣዚዝለይ ነይሩ፣ መድሃኒት ግዝኢ ኢሉ። ኣብቲ ደረጃ ኣሎ እስኪ ሰልዲ ደቐመጥኩ ካብቲ ኤፍሬም ዝሰደደለይ ርአ። እታ ወረቐት ካብኡ ኣላ ርኣያ። ማዘር፣ ኣብዚ ዲኺ ጌርክዮ? እወ፣ ኣብኡ ኣሎ፣ ርአ እስኪ። ኣብዚ ደረጃ ዋላ ሓንቲ የላን። ኣብኡ ስኢንካዮ? እወ፣ ኣብ ካር ጌርክዮ ትኾኒ። እሞ እንታይ ደኣ ክገብር እቲ መድሃኒት? ግድን ውሰዲ ኢኻ ኢሉኒ፣ ብፍላይ እቲ ናይ ደምሲ ክትወስዲ ኣለኪ ኢሉኒ። ግድን ሕጂ ግዝእዮ ድዩ ኢሉኪ? እወ። እምባ፣ ደሓን ማዘር፣ ኣይትጨናነቒ። ዝኾነ ባዕለይ ተለቃቂሐ ገለ ወላ ክመጽእ። ዋይ ወሪድካ፣ እስኻ ደኣ ካበይ ክትልቃሕ? ደሓን ዝወደይ ኣይትጨነቕ። ንሓንቲ መዓልቲ ኸኣ ሓንቲ ኣይከውንን እየ። ደሓር ዋላ ንኤፍሬም ባዕለይ ክዛረቦ እየ። ደሓን ማማ፣ ካብ ዝኾነ ከመጽእ እየ ደሓን፣ ኣይትጨነቒ ጥራይ እስኺ። እዋእ፣ ኣንታ ጃምቦ ወደይ ካበይ ከተምጽእ? ደሓን ክመጽእ እየ፣ መጽእ እየ ማማ። ኣንታ ናበይ ኢኻ ንዓባ? ጃምቦ! ጃምቦ ወደይ። መርሓባ ወኪል ጉዕዞ፣ ንባህጊ ናብ ጋህዲ፣ ንሓሳብ ናብ ግብሪ፣ ናይ ጉዕዞኹም ሕቶ መላሲ። መርሓባ ወኪል ጉዕዞ፣ ኪንዮቲ ናብ መላእ ዓለም እትገብርዎ ጉዕዞ ብጽፉፍ ምስላጥ፣ ኣብ ኢትዮጵያ ግዜ ዘሕለፈ ቪዛ የተዓራሪ፣ ናይ መጓዓዓዚ ሰነድ፣ ትራቨል ዶኩመንት ኮነ ጉዳያት ኢሚግሬሽን የስልጥ። ኣብ ኩሉ ሕጋዊ ኣብያተ ጽሕፈት ክንደኹም ኮይኑ የፈጽም። ንኹሉ ዘቕልል መርሓባ ወኪል ጉዕዞ ንብል። ኣድራሻና ኣዲስ ኣበባ፣ ቴሌፎን 00 251 903 87 86 86 ወይ ብመርበብ ሓበሬታና www.marhabatt.com ተወከሱና ኢኹም። መርሓባ ወኪል ጉዕዞ። ማማ ደዊላትለይ ነይራ ሜሉ። በጃኺ ኪዲ ገዛ። እንታይ ክገብር ይኸይድ? ናጽነተይ ክግፈፍ? ደሓር ከዓ ጀሚረዮ ዘለኹ ፕሮጀክት ምስ ወዳእኩ፣ ነደይ ንብዓታ ባዕለይ ክንቅጸላ ክኸይድ እየ። ኣቲ ሎምስ ነቓጽ እምበር ኮንኪ፣ ሓሚማ እኮ እየ ዝብለኪ ዘለኹ። ኣደይ ሓሚማ ከም ዘላ ጽቡቕ ገይረ እፈልጥ እየ። ኣብዚ ሰዓት እዚ ክንሕግዛ ዝግባኣና ደቃ ምዃንና እውን ጽቡቕ ገይረ እየ ዝፈልጥ። ግን እዩ እሞ ግን ኣነ እኮ ይሕሱ እየ ዘለኹ ሜሉ። ምሳይ ከም ዘለኹም ተፈሊጦም ክበኣሱኒ እዮም ንዓይ። ካላ ንስኺ እናፈለጥኪ እባ ካልእ ሰብ ኣይትኹንኒ። እንታይ ካልእ ሰብ ኮይነ? ንዓኺ ዝሓይሽ እየ ዝዛረብ ዘለኹ። ኣዴኺ ትኣክል ሓሚማ እኮ እያ ዘላ። እሞ እንታይ? ከም ዘይትሓስብ ሰብ ናብ ዘምጹለይ ሰብ ግድን ክምርዖ ኣለኒ ማለት ድዩ? ደሓን ጸገም የብሉን። ኣደይ ኣነ ክሕጎሰላ እንድያ ትደሊ ዘላ። ሽግር የለን። ሕራይ ንኽብላ ይሓስብ እየ ዘለኹ። ኣላ ንስኺ። እዚ ጀሚርክዮ ዘለኺ ህውተታ ናይ መጽሓፍ ምጽሓፍ ድዩ ምስ ፕሮጀክት ተሓሲቡ? ደሓን። ኣብ ዓወተይ እዛ ዝበልክያ ሕጂ ዘረባ ክትደግምለይ ክጽበየኪ እየ። ደሓር ከኣ ኣብ ዕላማኻ ተስፋ ተዘይተቖሪጽካ፣ እቲ ዝበለጸ ዓወት ኣይትስእኖን ኢኻ። ግን በጃኺ ሜለይ፣ ህይወት ኣደይ ኣድሕኒ። እቲ መጽሓፍ ምጽሓፍ እውን ብገንዘብ እዩ ዝሕተም። ንዘይተድምዕሉ ኣይትድከሚ። በጃኺ ኢለኪ ከምኡ ኣይትበሊ። እታ ኣብ ርእሰይ ዘላ ብዛዕባ ደቂ ኣንስትዮ ጽሒፈዮ ዘለኹ፣ ማለት ኣብ መጽሓፈይ ኣስፊረዮ ዘለኹ፣ ንሓንቲ ጓል ኣንስተይቲ ክጣበቐላ፣ ክሟገተላ ግድነት ስለ ዘለኒ እዩ። ንስኺ ኸኣ፣ እቲ ህዝቢ ምስ ረኣያ እንታይ እስኪ ክብለኪ እዩ? ጓል ደኣ እንታይ ኣፍሊጥዋ እዩ? ገዛኣ ኮፍ ኢላ ሓዳራ ትግበር እምበር፣ ሽጉርታ ትምተር እምበር ክብለኪ እዩ። ኣይ፣ ደንቆሮ። ንስኺ ከምዘን ትሑት ኣተሓሳስባ ዘለወን ዲኺ? ሕሰብዮ እሞ፣ ሓንቲ ጓል ሓዳር ኣትያ፣ ሓዳር ጌራ፣ ሰብኣያ ዘምጸላ ጥራይ ኮፍ ኢላ እንዳበልዐት እንድሕር ትነብር ኮይና፣ ጽባሕ ንግሆ ኣይግበሮ ደኣ እምበር፣ ብዝኾነ ነገር ፍሕፍሕ ክልቲኦም ሰብ ሓዳር እንድሕር ተፈላልዮም፣ እንታይ እያ እዛ ሰብ እዚኣ ኮንፊደንስ ካብ መሰረቱ ስለ ዘይጸንሓ፣ ተጸባይት ኮይና ወይ ኣብ ካልእ ዘይተደለየ ነገራት ጥራይ ክትኣቱ ትኽእል። ካብ መሰረቱ ዝኾነ ዓይነት ኮንፊደንስ ወይ ብርእሰ ተኣማንነት ኣነ ክገብር ይኽእል እየ በሃሊት ነይራ እንተትነብር ካብ መሰረቱ ግን፣ ሽዑ ዝኾነ ነገር ተጋጢምዋ፣ እታ ጓል ዝኾነ ኣንፈት ተጸኒሕዋ፣ ወላ ሓንቲ ጨንቃን እዩ፣ ድላያ ክትገብር ትኽእል እያ። ኣይመስለክን? ስለዚ ሰብኣይ ጥራይ ሰሪሑ ክኣቱ የብሉን ኢኺ ትብሊ ዘለኺ። ኣበሃህላይ ከምኡ ኣይኮነን። ግን ከኣ እወ ከምኡ እዩ። ምኽንያቱ ኣብ ደገ ስለ ዝወጻኻ ጥራይ ኣይኮነን ስራሕ ትስራሕ። ጓል እንድሕር ኣተሓሳስባ ኣስፊሓ ኣብ ገዛ ኮይና እውን ብዙሕ ናይ ኦንላይን ቢዝነስ ክትሰርሕ ትኽእል እያ። ወይ እዛ መጽሓፍ ኣብ ገጸይ ኢልኒ ጽሒፍክያ። ንሕጂ ከምኡ ክትብሊ እምበር፣ ኣምላኽ ሓጊዝኒ እዛ መጽሓፍ እዚኣ ተጻሒፋ እንድሕር ደኣ ተዘርጊሓ፣ ወይ ዝነበረኒ ርድኢት ገዛና ብጣዕሚ ካብ ብልቦም ክርድኡኒ እዮም፣ ወይ ከኣ እዛ መጽሓፍ እዚኣ ተሸይጣ ህይወት ገዛና ክትቅይር እያ። ካብ ክልቲኡ ሓደ እዩ። እዛ መጽሓፍ እዚኣ ግን ትፈልጢ፣ ንህይወተይ ኣዝያ ጠቓሚት ምዃና ካብ ሕጂ እዩ ዝርድኣኒ። ደሓን ጓለይ፣ ዘይከውን መጽሓፍ ጽሒፋ ኢሎም ከኣ ካብዛ ዓለም የባርሩ ደቂ ሰባት። ደሓን ንስኺ ተላገጺ። ጽባሕ ንግሆ ግን እንታይ ከም ዝኸውን ክትርእይኒ ኢኺ። በጃኺ ዘይከውን ነገር ኣይትግበሪ ሕጂ። ኪዲ ገዛኺ። እዋእ፣ ኣንቲኣ ክስኺ እዛ ዘረባ ስኢልኪ ደጋግምያ። ሕጂ ካልኣይ ግዜ እንድሕር ደጊምክያ ግን ንዘለኣለም ቦርሳ ሒዘ ክጠፍኣኪ እየ። ካልኣይ ግዜ ከማን ኣይትርእይንን ኢኺ። ናበይ ክትከዲ? እንድዒ፣ ካብዚ ገዛ ወጸልኪ። ዋእ፣ ሰባ፣ ኣነ እኮ ውጽለይ ኣይበልኩኽን። እሞ ከምኡ እኮ ኣምሲልክዮ። ከምዚ ገዛ ክዘጽወክልኪ። ዋእ፣ ደጋጊምክያ እኮ ቤትኪ። ኦ፣ ኣነስ ብሕማቕ ኣይሓሰብኩን። ብነብስኺ ደኣ ናብ ካልእ ጠዊኽያ እምበር። እሞ በቃ ኣብዚሕክዮ እኮ። ድሓር ከኣ ኣብቲ ልበይ ዝኣመነሉን ኣብቲ ኣነ ዝወሰንኩሉን ባዕለይ ገዛይ ክኸይድ እየ። ኦ፣ ሓራይ ስቕ በሊ። መሳኒተየ፣ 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 መሳኒተየ። መን እዩ ዝኾነኒ ህይወተይ ዘቕስነኒ፣ ሕልመይ ዝፍጽመለይ፣ ድሌተይ ዝኾነለይ፣ ዝዓለም ዘይተምርት፣ ትበቃ ዘይትፈልጥ፣ መንጎ።